ሰላም ዝኸበርኩም ተኸታተልቲ መደባት ስፖርት፣ ሰሙናዊ ፍጻመታት ስፖርት ውሽጢ ሃገርን ወጻእን ሒዘልኩም ቀሪበ ኣለኹ። ክሳብ ፍጻመ መደብና ምሳና ክትጸንሑ ብኽብሪ ዝዕድመኩም ኣሚር ዓልየ። ሰናይ ምክትታል። ትማሊ ኣብ ከተማ ኣስመራ ዝተኻየደ ሻምፒዮን ቅድድም ብሽክለታ ኤርትራ ብዓወት ናሆም ዘርኣይ ተዛዚሙ። ሻምፒዮን ቅድድም ብሽክለታ ኤርትራ ብዓወት ናሆም ዘርኣይ ዓዲ ሙሳ ተዛዚሙ። ኣብዚ ሎሚ ዓመት መበል 15 ግዜ ዝተኻየደ ውድድር ተቐዳደምቲ 185.5 ኪሎ ሜተር ዝርሕቀቱ ውድድር እዮም ኣካይዶም። ጸወታ ልክዕ ሰዓት 8:05 ይፈሊሙ። ሎሚ ዓመት ውድድር ካብ ቅድሚ ሕጂ ዝካየድ ዝነበረ መስመር ዝተፈለየ ኮይኑ እዩ ተሰሪዑ። ጸወታ ካብ ባሕቲ መስከረም ተበጊሱ ናብ ማይ ጭሆት ብምቕናዕ ኣብ ናይስ ናብ ድሕሪት ተመሊሱ ብጎደና ናቕፋ ኣቢሉ ኪትካት ምስ በጽሐ ብጎደና ሰገነይቲ ናብ ጃልያ ይወርድ። ንጎደና ባሓኒና ሓጺር ብምርጋጽ ድማ ናብ ጎደና ዓምበርበብ ሒዙ ናብ መንግስታዊ ጋራጅ ይድይብ። ተቐዳደምቲ ንቤት ጽሕፈት ወጻኢ ጉዳያት ንጸጋም ገዲፎም ናብ ከረን ሆቴል ይዕጸፉ። ኣብ እንዳ ካንዘን ምስ በጽሑ ድማ ናብ የማን ተዓጺፎም ናብ ጎደና ሓርነት ይሕወሱ። ብሲቲ ፓርክ ኣቢሎም ድማ ናብ ጎደና ሰማእታት ብምእታው ክሳብ ናቕፋ ሃውስ በጺሖም ናብ ድሕሪት ይምለሱ። ኣብ ሽዳ ምስ በጽሑ ድማ ናብ የማን ብምጥዋይ ናብ ጎደና ብድሆ ብምሕዋስ ንዓቐበት ኢንሹራንስ ይድይቡ። ንጎደና ማርሳ ተኽላይ ተኺሎም ብምውራድ ድማ ንየማን ተጠውዮም ንዓቐበት ማይ ጃሕጃሕ ይድይቡ። ኣብ መስጊድ ገዛ ባንዳ ምስ በጽሑ ድማ ንጸጋሞም ብምጥዋይ ብጎደና ኦም ሓጀር ናብ ጎደና ዓንደለ ይጽንበሩ። ናብ ጋራጅ ዓምበርበብ ብምብጻሕ ድማ ብቦውሊንግ ሓሊፎም ናብ ሓወልቲ ፑሽኪን በጺሖም ንየማን ብምዕጻፍ ድማ ናብ ጎደና ሓርነት ተጸንቢሮም ናብ ሜዳ ባሕቲ መስከረም ይሕወሱ። እዚኣ ሓንቲ ዙርያ ኮይና 10.3 ኪሎ ሜተር ትዝርጋሕ። ቀዳሞት ክልተ ዙርያታት ድማ እንትርፎ ሓሓሊፉ ናይ ምምራቕ ፈተነታት ኣድማዕቲ ስካቶ ኣይተራእዮን። ኣብ ሻምፒዮን ኤርትራ መብዛሕትኡ ግዜ እታ ካብ መጀመርያ ዝሃደመት ጉጅለ ክሳብ መወዳእታ ብምጽናዕ ሓደ ካብኣ ክዕወት ኢና ክንዕዘብ ጸኒሕና። ሎሚ ዓመት እውን ኩሎም ተቐዳደምቲ ምስታ ቀዲማ እትሃድም ጉጅለ ንምዃን ኣብ ቅድሚት ቦታ ንምሓዝ ኣትሪሮም ክዝውሩ እዮም ተራእዮም። ኣማኑኤል ገብረ እግዚኣብሄር፣ ቢንያም ግርማይ፣ መዋእል ግርማይ፣ ናሆም ዘርኣይ ዓዲ ሙሳ፣ መርሃዊ ቅዱስ፣ ሜሮን ተሾመ፣ ሚልክያስ ማእከለን ዝርከብዎም 11 ተቐዳደምቲ ዝሓቐፈት ጉጅለ ድማ ኣብ ቅድሚት ኮይና ንዓባይ ጉጅለ ክትሓቑና ጀሚራ። ፍልልያ እውን ብመጠኑ ከተግፍሕ ከኣለት። ዓባይ ጉጅለ ግን ኣይሓደገታን። ናሆም ዘርኣይ፣ ናትናኤል ብርሃነ፣ መዋእል ግርማይን ዳንኤል ፍጹም ብርሃንን ዝርከብዎም ሸውዓተ ተቐዳደምቲ ናብ ቅድሚት ወጺኦም ከጥቅዑ ጀመሩ። ካብ ድሕሪት ዝነበረት ጉጅለ ከም በዓል ቢንያም ግርማይ፣ ሄኖክ ሙሉብርሃን ዝርከብዎም ድማ ነጢሮም ስለ ዝተሓወስዎም ቁጽራ ናብ 15ን ኣስጋኢትን ጉጅለ ተቐየረት። እዚ ኩሉ ኩነታት ኣብ ቀዳሞት ሓሙሽተ ዙርያ ዝተራእየ እዩ። ኣብዚ ህሞት ተቐዳደምቲ ጌና 13 ዙርያታት ይተርፎም። ክሳብ ሓሙሻይ ዙርያ ድማ ተቐዳደምቲ ብማእከላይ ገምጋም ኣብ ሰዓት 45 ኪሎ ሜተር ይጓዓዙ ነይሮም። ሕጂ እውን ካብ ዓባይ ጉጅለ ሚልክያስ ማእከለ፣ ናትናኤል ተስፋጽዮን ዝርከብዎም ሓሙሽተ ተቐዳደምቲ መጥቃዕቲ ብምክያድ ንመራሒት ጉጅለ ክጽግዕዋ ጀመሩ። ፍልልዮም እውን ናብ ሸውዓተ ካልኢት ኣውረድዎ። ምስ ዓባይ ጉጅለ ዝነበሮም ናይ ግዜ ጋግ ድማ ናብ 50 ካልኢታት በጺሑ ነበረ። መራሒት ጉጅለ መብዛሕትኡ ግዜ ቢንያም ግርማይን ሄኖክን እዮም ዝቕልስዋ ነይሮም። ኣብ ቅድሚት ዝነበረት ዓባይ ጉጅለ በዓል ናትናኤል ተስፋጽዮን ተጸንቢሮማ ንጸወታ ምሉእ ብምሉእ ተቖጻጸረቶ። ጸወታ ጌና ሓደ ሲሶ ጥራይ ምስ ተላዕሎ ድማ ካልእ መልክዕ ክሕዝ ጀመረ። ሄብሮን ብርሃነ ካብ ሰምበል፣ ዳንኤል ፍጹም ብርሃን ካብ ኣስቤኮ ኣብታ ቀዳመይቲ ጉጅለ ብምዃን ካብ ናይ ደገ ተጻወትቲ ኣይንሰንፍን ብምባል ዝብሉ ዘለዉ መሰሉ። ኣብ ሻውዐይቲ ዙርያ ኣብ መራሒት ጉጅለ ምግምማዕ ተፈጥረ። ኣብ ክልተ ድማ ተገሚዓ። ቢንያም ግርማይ፣ ናሆም ዘርኣይ፣ ናትናኤል ተስፋጽዮን ዝርከብዎም ሸውዓተ ተቐዳደምቲ ናይ በይኖም ጉጅለ ፈጠሩ። ኣብ ከባቢ ኢንሹራንስ ግን ክልቲኤን ጉጅለታት ብሓንሳብ ተኣከባ። ኣብ ቅድሚት ተደጋጋሚ መጥቃዕትታት እዩ ዝፍጸም ነይሩ። እቲ ዕላማ ድማ ምስ ዓባይ ጉጅለ ዝነበራ ፍልልይ ንምግፋሕን ነቶም ናይ ቅጽበታዊ ውድድር ተቐዳደምቲ ንምህላኽን ዝነበረ ይመስል። ቢንያም ግርማይ፣ መዋእል ግርማይን ሄኖክ ሙሉብርሃን ምስ ናይ ገዛ ባንዳ ተቐዳዳማይ ፊሊጶስ በይኖም ናብ ቅድሚት ብምውጻእ ኣርባዕቲኦም ሓንቲ ጉጅለ ፈጠሩ። ፍልልዮም እውን ክሳብ 20 ካልኢት ኣበረኽዎ። ጸወታ ክዛዘም ድማ 10 ዙርያ ይተርፎ። ኣብ ካልኣይቲ ጉጅለ ዝርከቡ ናሆም ዘርኣይ፣ ሚልክያስ ማእከለ፣ ናትናኤል ተስፋጽዮን ንከም በዓል ቢንያምን ሄኖክን ንምርካብ ኣብ ቅድሚት ተገዲሞም ክሰርሑ ጀመሩ። ኣብ መራሒት ጉጅለ ፊሊጶስ ምጭብባጥ ጭዋዳ ስለ ዘጋጠሞ ተረፈ እሞ ቢንያምን ሄኖክን መዋእልን በይኖም ኣብ ቅድሚት ኮኑ። ጸወታ ንክዛዘም ሸሞንተ ዙርያ ምስ ተረፎ ሄኖክ ሙሉብርሃን፣ ቢንያምን መዋእል ግርማይን ኣብ ቅድሚት፣ በዓል ናትናኤል ተስፋጽዮን ዝርከብዎም ድማ 35 ካልኢታት ድሒሮም ይኽተልዎም። ዓባይ ጉጅለ ኣብ ዝነውሐ ጉዕዞኣ ብኣባል UCI ቻምፒዮን ኤርትራ 2023 ዓወት ኣማን እናተቐለሰት ኣስታት 2 ደቓይቕ ድሒራ ትንፋስ ዘይህብ ጉዕዞ ይቕጽል። ካልኣይቲ ጉጅለ ብሄብሮን ብርሃነ፣ ናሆም ዘርኣይ፣ ናትናኤል ተስፋጽዮን እናተመርሐት ምስ መራሒት ጉጅለ ዝነበራ ናይ ግዜ ጋግ ከተጽብቦ ጀመረት። ጸወታ ሸውዓተ ዙርያ ኣብ ዝተረፈሉ ድማ ቀዳመይትን ካልኣይትን ጉጅለ ብሓባር ተኣከባ። ሚልክያስ ማእከለ ካብ ዓባይ ጉጅለ በይኑ መሪሑ ብምውጻእ ናይ በይኑ ጉጅለ ፈጠረ። ዓባይ ጉጅለ እውን ናህራ ብምዝያድ ምስ ካልኣይቲ ጉጅለ ዝነበራ ፍልልይ ከተጽብቦ ጀመረት። መዋእል ግርማይ ምስ ካልኣዩ ብድሕሪ ሚልክያስ ማእከለ ካልኣይቲ ጉጅለ ፈጠሩ። ጸወታ ሓሙሽተ ዙርያ ምስ ተረፎ ንበዓል ቢንያም ግርማይ፣ ሄኖክ ሙሉብርሃንን ግን እታ ዓባይ ጉጅለ ብኣማኑኤል ገብረእግዚኣብሄር፣ መርሃዊ ቅዱስን መትከል እዮብን እናተቐለሰት ወሓጠቶም። መጥቃዕትታት ብምሕያል ድማ ዓባይ ጉጅለ ናብ ብርክት ዝበላ ጉጅለታት ተመቓቐለት። ንበዓል መዋእል ግርማይ ኣርኪባ ድማ ንሚልክያስ ማእከለ ኣብ ምህዳን ኣተወት። ጸወታ ኣርባዕተ ዙርያ ኣብ ዝተረፈሉ ኣብ ዓባይ ጉጅለ ዳዊት የማነ፣ ዮኤል ሃብተኣብን ሜሮን ተሾመን ናብ ቅድሚት ወጺኦም ካልኣይቲ ጉጅለ ፈጠሩ። ሚልክያስ ድማ ንበይኑ ኣብ ቅድሚት። ዓባይ ጉጅለ ድማ ፍልልያ እናሓለወት ትኽተሎ። ኣብ ከባቢ ባር በረኸት ድማ ኣብ ቅድሚት ዝነበሩ ብምውሓድ ድማ ሓንቲ ጉጅለ ኮይና ተጠርነፈት። ተቐዳደምቲ ገና ትንፋስ ከይመለሱ ድማ ሜሮን ተሾመን ናሆም ዘርኣይን መጥቃዕቲ ብምክያድ ናቶም ጉጅለ ፈጠሩ። ፍልልዮም ድማ ናብ 40 ካልኢታት ኣብጽሕዎ። ጸወታ ክዛዘም ክልተ ዙርያ ይተርፎ። ኣብ ቅድሚት ዘለዉ ሜሮን ተሾመ ኣብ 2013 ተዓዋቲ እዚ ውድድር ዝነበረ እዩ። ኣባል ጃፓናዊት ጋንታ ጄሲኤል ኡኪዮ ናሆም ዘርኣይ ግን ነዚ ውድድር ተዓዊትሉ ይፈልጥ። ብዘይ ቀልዓለም ድማ እናተሓጋገዙ ጽቡቕ ክዝውሩ ተራእዮም። ኣብ 2021 ነዚ ውድድር ምስ ክለብ ኣስቤኮ ዝተዓወተሉ ዳዊት የማነ ካብ ዓባይ ጉጅለ ብምህዳም ናይ በይኑ ጉጅለ ፈጠረ። ናሆም ዘርኣይን ሜሮን ተሾመን ፍልልዮም ናብ ልዕሊ 1 ደቃይቕ ብምብራኽ ድማ ከምቲ ዝሓለፈ ዓመት ናትናኤል ተስፋጽዮንን ኣኽሊሉ ኣረፋይነን ንበይኖም ናይ መወዳእታ ዙር በጽሑ። ብኡ ኣቢሎም ድማ ናብ ናይ መወዳእታ ሕንጻጽ ዝበጽሑ እውን መሰሉ። ናይ መወዳእታ ቃጭል ድማ ተደወለት። ናሆምን ሜሮን ተሾመን ብዘይተቓጻጺ ናብ ናይ መወዳእታ ሕንጻጽ በጽሑ። ናትናኤል ካብ ዓባይ ጉጅለ ተፈልዩ ንቕድሚት ወጺኡ ንሳልሳይ ደረጃ ከውሕስ ተቓረበ። ሜሮን ተሾመ ነቲ ነዊሕ እዋን ክስሕቦ ዝወዓለ ናሆም ዘርኣይ ብፍታዉ ኣቐዲምዎ እዩ ክኣቱ መሪጹ። ናሆም ዘርኣይ ድማ ንውድድሩ ብ4 ሰዓትን 12 ደቂቕን 59 ካልኢትን ብምዝዛም ሻምፒዮን ኤርትራ ኮይኑ። ከም ናይ ቅድሚ ዓሚ ናትናኤል ተስፋጽዮን ንመርሃዊ ቅዱስ ዝገደፈሉ ኣብዛ ውድድር እውን ፌር ፕሌይ ዝተጻወተ ሜሮን ተሾመ ምስ ናሆም ዘርኣይ ዓዲ ሙሳ ብተመሳሳሊ ግዜ ካልኣይ ተርታ ክሕዝ እንከሎ፣ ናይ ዝሓለፈ ዓመት ሻምፒዮን ኤርትራ ናትናኤል ተስፋጽዮን ብ13 ካልኢታት ድሒሩ ሳልሳይ ተርታ ሒዙ ኣብ ፖድየም ደይቡ። ኣብዛ ውድድር ሜሮን ተሾመ ድሕሪ 12 ዓመታት ዳግማይ ሻምፒዮን ክኸውን እናኸኣለ እዩ ንዓወቱ ንናሆም ዘርኣይ የሕሊፉ ሂብዎ። ምኽንያት መግደፊኡ ድማ ኣብ ዝተሓተተሉ ንሱ ጽቡቕ ይስምዖ ብዘይምንባሩ ናሆም ዘርኣይ ዝበዝሐ ኪሎ ሜተራት ከም ዝሸፈነ ብምሕባር እቲ ዓወት ንናሆም ዘርኣይ ከም እትግባእ ገሊጹ ድማ ሽፋ ይግበረልካ ኢልዎ። ኣብ ናይ ትሕቲ 23 ዓመት ኣባል ጋንታ ባይክ ኤድ ዮኤል ሃብተኣብ ዘውዲ ሻምፒዮን ክደፍእ እንከሎ፣ ሮቤል ሃብተማርያም ካብ ጋንታ ደቡብ ካልኣይ፣ ዳንኤል ፍጹም ብርሃን ካብ ጋንታ ኣስቤኮ ድማ ሳልሳይ ተርታ ብምሓዝ ኣብ ፖድየም ደይቦም። ናይ ደረጃ ግጥማት ኩዕሶ እግሪ ሱፐር ዲቪዥን ኤን ደቂ ኣንስትዮን ትማሊ ሰንበት ተኻይዶም። ግጥማት ሻምፒዮን ሱፐር ዲቪዥን ኤን ሻምፒዮን ደቂ ኣንስትዮን ኩዕሶ እግሪ ዞባ ማእከል ናይዚ ዓመት ናይ ሳልሳይ ደረጃ ዝወጻ ክለባት ሽልማተን ወሲደን። መዛዘሚ ናይ ሳልሳይ ደረጃ ውድድራት ድማ ትማሊ ሰንበት 29 ሰነ ኣብ ዝተኻየደ ኣልታሕሪር ንኩባንያ ሰምበል 4 ብ2 ክትረትዓ እንከላ፣ ኣብ ናይ ደቂ ኣንስትዮ ድማ ኩባንያ ህንጻ ሰገን ንገጀረት 6 ብ2 ብምዕዋት ሽልማተን ወሲደን። ፍርቂ መዓልቲ ዝፈለመ ግጥም ሻምፒዮን ኩዕሶ እግሪ ደቂ ኣንስትዮ ኩባንያ ህንጻ ሰገን ምስ ምምሕዳር ገጀረት እየን ተራኺበን። ኩባንያ ህንጻ ሰገን ካብ ብልጽቲ ተጻዋቲት ናይዚ ግጥም ዝተጸውዐት ፊዮና ገርግሽ ኣብ ቀዳመይቲ ደቂቕ 13፣ 22 ከምኡውን 52 ደቓይቕ ኣርባዕተ ሸቶ ከተመዝግብ እንከላ፣ ኣኽበረት ፍትውን ኣርያም በኹረን ኣብ 64ን 87 ደቓይቕ ክልተ ሸቶታት ወሲኸን። ገጀረት ድማ ካብ ዩስራ ኢብራሂም ኣብ 11ን 66 ደቓይቕን ክልተ ሸቶታት ብምምዝጋብ ጸወታ ብዓወት ጋንታ ኩባንያ ህንጻ ሰገን 6 ብ2 ተዛዚሙ። ኣብዚ ኣብ መንጎ ሸሞንተ ክለባት ደቂ ኣንስትዮ ዝተኻየደ ሻምፒዮን ውድድር ሳልሳይ ደረጃ ብምሓዝ 30 ነሓስ መዳልያን 30,000 ናቕፋን ተሸሊማ። ሰዓት 2 ሻምፒዮን ክለባት ሱፐር ዲቪዥን ኤ ሓሙሻይ ደረጃ መን ሓዘት ኣብ መንጎ ማይ ተመናይ ምስ ኣስመራ ቢራ ናይ መወዳእታ ግጥመን ኣካይደን። ማዕረ ነጥቢ ሒዘን ኣብዚ ግጥም ድማ ኣትየን። ኣብዚ ግጥም ዋላ እኳ ብክልቲኡ ወገን ሓያል ተወዳዳርነት እኳ እንተነበረ፣ ማይ ተመናይ ሓያል ተወዳዳርነት ብምርኣይ ቅድሚ ዕረፍቲ ኣብ 26 ደቂቕ፣ ድሕሪ ዕረፍቲ ድማ ኣብ 64 ደቂቕ ካብ ሚናስን ሙሴን ካብ ብሉጽ ተጻዋታይ ናይዚ ግጥም ዝተጸውዐ ሰናይ በረኸት ብዘመዝገበተን ሸቶታት 2 ብ0 ተዓዊታ። ማይ ተመናይ ድማ ሓሙሻይ ደረጃ ሒዛ ንሻምፒዮና ናይዚ ዓመት ዛዚማቶ። ሰዓት 4 ክለባት ኣልታሕሪር ኣንጻር ኩባንያ ዕንጸይትን ሓጺንን ሰምበል ንሳልሳይ ደረጃ ምንሓዘ ጸወተን ኣካይደን። ኣልታሕሪር ክልተ ዕድል፣ ኩባንያ ሰምበል ድማ ሓንቲ ዕድል ሒዘን ኣትየን። ጸወታ ሓያል መሳጥን ኮይኑ ፈሊሙ። ኣልታሕሪር ጸወታ ምስ ጀመረ ቀዳመይቲ ፈተነ ኣካይዳ ግን ክሰልጣ ኣይከኣለን። ኣልታሕሪር ተጻዋተያ ዮናታን ተኸስተ ዓቢ ኣበርክቶ ክገብረላ ዝወዓለ ወድእቲ ኩዕሶ ንብርሃነ ተስፋ ሚካኤል ዘቐበሎ ኣብ 21 ደቂቕ ናብ ሸቶ ዝቐየረ ኣልታሕሪር 1-0 መሪሕነት ሒዛ። ኣብ መበል 40 ደቂቕ ድማ ዮናታን ተኸስተ ካብ ሄርሞን ገብረ ገርግስ ዝተረከባ ኩዕሶ ናብ ሸቶ ብምቕያር ኣልታሕሪር ንዕረፍቲ 2-0 መሪሓ ወፂኣ። ድሕሪ ዕረፍቲ ኣብ ዝቐጸለ ጸወታ ኣልታሕሪር ጸወታ ምስ ፈለመ ኣብ 46 ደቂቕ ዮናታን ተኸስተ ንሄርሞን ገብረ ገርግስ ዘቐበሎ ናብ ሸቶ ብምቕያር ጸወታ ብመሪሕነት ኣልታሕሪር 3-0 ደየበ። ኩባንያ ሰምበል ኣብ 63 ደቂቕ ፍጹም ቅላዕ ብምርካብ ናትናኤል ተኽለማርያም ድማ ናብ ሸቶ ብምቕያር ጸወታ ናብ 3-1 ጸበበ። ኣልታሕሪር እቲ በዓል ውዕለታ ኮይኑ ዝወዓለ ዮናታን ተኸስተ ንሳልሳይ ግዜ ውደት ኩዕሶ ንሄርሞን ገብረ ገርግስ ብምቕባል ኣብ 67 ደቂቕ ናብ ሸቶ ዝቐየረ ጸወታ 4-1 ኮነ። ኣልታሕሪር ኣብ 90 ደቂቕ ካብ ናትናኤል ተኽለማርያም ብዘመዝገባ ሸቶ ጸወታ ብመሪሕነት ኣልታሕሪር 4-2 ተዛዚሙ። ብሉጽ ተጻዋታይ ናይዚ ግጥም ድማ ካብ ኣልታሕሪር ዮናታን ተኸስተ ተረቂሑ። ኣልታሕሪር ናይዚ ናይ ውድድር ዓመት ሻምፒዮና ሳልሳይ ኮይና ብምዕዋታ ድማ 30 ነሓስ መዳልያን 30,000 ናቕፋን ገንዘባዊ ሽልማት ተቐቢላ። እዚ ከምዚ ኢሉ እንከሎ ሻምፒዮን ደቂ ኣንስትዮ ሰምበል ኣንጻር ዕዳጋ ሓሙስ፣ ጎዳይፍ ድማ ኣንጻር ሓይሊ ኣየር ሰሉስ ካብ ሰዓት 2 ጀሚረን ጸወተን ከካይዳ እየን። ሃገራዊ ፌደሬሽን ኩዕሶ እግሪ ኤርትራ ንተካእቲ ደያኑ ኩዕሶ እግሪ ስልጠና ሂቡ። ሃገራዊ ፌደሬሽን ኩዕሶ እግሪ ኤርትራ ከም ኣካል ናይቲ ኣህጉራውያን ደያኑ ንምውሓስ ዝዓለመ መደብ ካብ 21 ክሳብ 27 ሰነ ኣብ ከተማ ኣስመራ ናይ መንእሰያት ደያኑ ስልጠና ሂቡ። ካብ ሽዱሽተን ዞባታት ሃገርና ዝመጹ ሰለስተ ደቂ ኣንስትዮ ዝርከብዎም 26 ተካእቲ ደያኑ ንተኸታተልቲ ሽዱሽተ መዓልታት ዝተሳተፍዎ ስልጠና ብክልሰ ሓሳብን ተግባርን ዘጠቓለለ ትምህርቲ ተዋሂቡ። እቲ ስልጠና ዕላምኡ ንኣብ ዓመት 2026 ናይ ኣህጉራውያን ደያኑ ሕጽረት ንምቕራብ ኣብ ዝካየድ ሃገራዊ ውድድራት መንእሰያት ንምስታፍ ዓቕምን ደረጃን ደያኑ ንምምዛን፣ ብተወሳኺ እውን ሌላ ምስ ተሓደሱ ሕጋጋትን ኣፍልጦን ንምብራኽን ነይሩ። ኣብ መዛዘሚ ስነ ስርዓት ቃል ዘስምዐ ፕሬዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ጳውሎስ ወልደ ሃይማኖት፣ ደያኑ ዓቕሞም ዘዕብይሉ መንገዲ ከናድዩ ብምጽዋዕ፣ ሃገራዊ ፌደሬሽን ኩዕሶ እግሪ ኤርትራ ኣብ ቀረባ መጻኢ ሰሪዕዎ ዘሎ ውድድራት ከም መንጠሪ ባይታ ብምጥቃም ብቕዓቶም ከበርኹ ተማሕጺኑ። ወኪል ሰልጠንቲ ብወገኑ ኣብ ዝሃቦ ቃል፣ ስልጠና ኣብ ስርሖም ሓጋዚ ከም ዝነበረ ብምሕባር፣ ኣብ ቀጻሊ ኣብ ኣቀራርባ ፈተና ምምሕያሽ ክግበር ተማሕጺኖም። ዝተዋህበ ስልጠና ብመምሃራን ልኡል ሰገድ ገብረ ሚካኤልን ሕጉሽ ምስ ብርሃን በርተሊሞ ኪዳነ፣ ኣንጎሶም ዕቕባ ማርያምን መንሱር ማዕሩፍን እዩ ተዋሂቡ። ከም ኣካል ምምዕባል ዓቕሚ ኣሰልጠንቲ ኩዕሶ እግሪ ሃገርና ብዓይነትን ብዝሕን ሃገራዊ ፌደሬሽን ኩዕሶ እግሪ ኤርትራ ካብ ዕለት 24 ክሳብ 28 ሰነ ንኣሰልጠንቲ ሊቸንሳሲ ዓውዲ ዘተ ሂቡ። እቲ ኣብ ኣዳራሽ ኦሎምፒክ ኣፍሪቃ ዝተኣንገደ ዓውዲ ዘተ ካብ ኩለን ዞባታት ዝመጹ ኣርባዕተ ደቂ ኣንስትዮ ዝርከብዎም 34 ኣሰልጠንቲ ዝተሳትፎ ዓውዲ ዘተ ብክልሰ ሓሳብን ተግባርን ዘጠቓለለ ትምህርቲ ኮይኑ፣ ብኢንስትራክተራት ዳንኤል ዮሃንስ፣ ኣለምሰገድ ኤፍሬም፣ ስቴፋኖስ ኣሰፋው፣ ሙሉጌታ ገብረ ከምኡ ድማ ሰለሙን ዮሃንስን እዩ ተዋሂቡ። ፕሬዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ጳውሎስ ወልደ ሃይማኖት ኣብ መዛዘሚ ስነ ስርዓት ኣብ ዝሃቦ ቃል፣ ሰልጠንቲ ብመምህራን ዝተዋህቦም ትምህርቲ ተጠቒሞም ኣምር ኣሰለጣጥና ብምርዳእ ናብ ተግባር ክኣትዉ ተላብዩ። ትሕዝቶ ትምህርቲ ሰፊሕን ብቁጽሪ ብዝሒ ዘለዎ ኣርእስታት ዘጠቓለለ ምንባሩን፣ ካብቲ ኣብ ዝሓለፈ ግዜ ዝወሃብ ዝነበረ ስልጠና ብጃምላዊ ኣብ ትርጉምን ሓሳባትን ጥራይ ዘተኮረ ስልጠናታት ዝተፈልየ ኮይኑ፣ ናብ ትሕዝቶን ኣተገባብራን ኣሰለጣጥና ኩዕሶ እግሪ ብምቕያር፣ ብቐንዱ ኣብ ዘመናዊ ኩዕሶ እግሪ ካብ መዓልቲ ናብ መዓልቲ እናተቐየረን እናተሓደሰን ዝመጽእ ዘሎ ኣገባባት ኣሰለጣጥና ሌላ ብምሃብ፣ ኣብ ልምምድን ግጥምን ዝዛመድ ስነ ሓሳብ ኣሰልጣኒ ምህናጽ፣ ምሕደራ ግጥም፣ ፍልስፍናዊ ኣሰለጣጥናን ካልእ ኣርእስታትን ዘጠቓለለ ነይሩ። ኣብቲ ዕለት ብኣሰልጠንቲ ኣብ ምድንፋዕን ምዕባይን ብቕዓት ኣሰልጠንቲ ከምዚ ጀሚሮ ዘሎ ጸቒጡ ክሰርሕ ዝወሃብ ዓውዲ ዘተ ዝርዝራውን ዓሚቑን ስለ ዝኾነ ዝያዳ ግዜ ክወሃቦ፣ ስራሕ ዞባውያን ፌደሬሽናት ክሕይል፣ ዓመታዊ ካላንደር ውድድራት ሃገራዊ ፌደሬሽን ኩዕሶ እግሪ ኤርትራ ኣብ እዋኑ ክዝርጋሕን ዝብሉ ሕቶታት ብፕሬዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ጳውሎስ ወልደ ሃይማኖት፣ ከምኡ ድማ ዳይሬክተር ቴክኒክ ሃገራዊ ፌደሬሽን ኩዕሶ እግሪ ኤርትራ ዳንኤል ዮሃንስ መልሲ ተዋሂብዎ። ወኪል ሰልጠንቲ ኣብ ዘስምዖ ቃል፣ ዝተዋህበ ትምህርቲ ሰፊሕን ገላጽን ምንባሩ ብምሕባር፣ ኣብ መጻኢ ብዝዓበየ ኣገባብ ክቕጽል ተላብዩ። ኣብ መወዳእታ ተመረቕቲ ዝተዳለወ ወረቐት ምስክር ካብ ኢድ ዝተፈላለዩ ሓለፍቲ ተቐቢሎም። ኣብ ተመሳሳሊ ዕለት እውን ካብ ማሕበር ኩዕሶ እግሪ ኣፍሪቃ ማለት ካፍ ዝተላእኸ ወረቐት ምስክር ንተመረቕቲ ናይ ኣቐዲሙ ዝተዋህበ ስልጠና ሊቸንሳ ሲ ተዓዲሉ። ንምዕባለ ኩዕሶ እግሪ ኣብያተ ትምህርቲ ሃገርና ዝውዕላ ኩዓሳሱ ብሓገዝ ተዓዲለን። ሃገራዊ ፌደሬሽን ኩዕሶ እግሪ ኤርትራ ምስ ላዕለዋይ ተጸዋዒ ኩዕሶ እግሪ ዓለም ፊፋን ኮሚሽን ባህልን ስፖርትን ኤርትራን ሚኒስትሪ ትምህርትን ብምውሃድ ዘበገሶ ፕሮጀክት ንምምዕባል ኩዕሶ እግሪ ኣብያተ ትምህርቲ ንምሕጋዝ ዝውዕላ ልዕሊ 650 ኩዓሳሱ ንኣብያተ ትምህርቲ ሽዱሽተ ዞባታት ዓዲሉ። ኣብቲ ተወከልቲ ኩለን መሻርኽቲ ኣካላት ኣብ ዝተረኸብሉ፣ ኣብ ኩለን ዞባታት ኣብ ዝርከባ ዝተለለያ 44 ኣብያተ ትምህርቲ ዝተኻየደን ንተግባርን ገስጋስቲ መደብ ንምክትታል ዝተኻየደ ዑደት፣ እቲ መደብ ብከምዚ ዝተሰርዓሉ መደብ ጽቡቕ ይሰላሰል ምህላው ክሕበር እንከሎ፣ ኣብ ዝቕጽል 3 ዓመታት ንዝያዳ ውጽኢታውነት እቲ ኣገዳሲ መደብ ኩለን እቲ ዕድል ዝረኸባ ኣብያተ ትምህርቲ በብእዋኑ ተዓቃኒ ገምጋም ትግባረ ብምክያድ ኣብ ምዕዋት እቲ ሃገራዊ መደብ እጃመን ከበርክታ መዘኻኸሪ ቀሪቡ። ሃገራዊ ፌደሬሽን ኩዕሶ እግሪ ኤርትራ እዚ መደብ ቅድሚ ምብጋሱ ካብ መላእ ሃገር ዝተዋጽኡ መምሃራን ኣካላዊ ብቕዓት ንመደባት ውድድራት ኩዕሶ እግሪ ፊፋ ኣብ ኣብያተ ትምህርቲ ዝምልከት ስልጠናን ፈስቲቫልን ብምክያድ ንመበገሲ እቲ መደብ ዝውዕላ ኩዓሳሱ ምዕዳሉ ኣይርሳዕን። ምምዕባል ኩዕሶ እግሪ ኣብያተ ትምህርቲ ኣብ 2018 ኣብ ሩዋንዳ ኣብ ዝተቓንዐ ሻምናይ ኣኼባ ኮሚቴ ፊፋን ኣብ ኩለን 221 ኣባላት ሃገራት ፊፋ ክትግበር ዝተበገሰ መደብ ምዃኑ ዝፍለጥ ኮይኑ፣ ኪንዮ ምምዕባል ቴክኒካዊ ዓቕሚ ተካእቲ ተጻወቲ ኣብ ምፍጣር ኩሉ መዳያዊ ዓቕምን ዲሲፕሊንን ዝወነኑ ህጻናትን መንእሰያትን ልዑል እጃም ክጻወት ትጽቢት ዝግበረሉ ዓበይቲ ናይ ምዕባለ መደባት ፊፋ እዩ። ግጥማት ሊግ ዓንሰባ ዝሓለፈ ቀዳመ ሰንበትን ቀጺሎም ተኻይዶም። ደንደን ኣሳሕልን ዝተራኸባ ጋንታታት ክኾና ከለዋ፣ እቲ ጸወታ ኣብ ዘይዝኾነ ሸቶ 0-0 እዩ ተዛዚሙ። ሜሮን ደበሳይ ካብ ደንደን ድማ ብሉጽ ተጻዋታይ ዝተባህለ እዩ። ዝሰዓበ ግጥም ኣብ መንጎ እቲ ንሊግ ዓንሰባ ካልኣይን ሳልሳይን ደረጃታት ብምሓዝ ዝመርሖ ዘለዋ ሓያላት ጋንታታት ኣልሂላልን ኣልነስርን እዩ ተኻይዱ። ኣብ ናይ ቅድሚ ዕረፍቲ ግጥመን እዘን ጋንታታት መስመር ምክልኻልን ብምድልዳል ናይ መጥቃዕቲ ፈተነታት ብምክያድ እየን ብዘይ ዝኾነ ሸቶ ዛዚመንኦ። ኣብ ካልኣይ እብረ እውን ዝበዝሐ ደቓይቕ ኣብ ውሽጢ ሜዳ ምቅብባል ዝበዝሖ ጸወታ ኮይኑ ቀጺሉ። ኣልሂላል ሸቶ ከመዝግቡ ላዕልን ታሕትን ኣብ ዝበሉሉ ህሞት ተቐይሩ ዝኣተወ ተጻዋታይ ተመስገን ሃብተዝጊ ኣብ መበል 75 ደቒቕ ንጋንትኡ ቅሳነት ዝሃበ ሸቶ ኣመዝገበ። ዝተወሰኸ ብዘይ ምንባሩ ድማ ጸወታ ብዓወት ኣልሂላል 1-0 ተዛዚሙ። ተመስገን ሃብተዝጊ ብሉጽ ተጻዋታይ ናይዚ ግጥም ዝተባህለ እዩ። ብ27 ሰነ እውን ኣልጋሽን ገዛ ባንዳን ከምኡ ድማ ላሳለ ኣንጻር ዓንሰባ ግጥማተን ኣካይደን። ኣልጋሽ ምስ ገዛ ባንዳ ኣብ ዝተራኸበሉ ኣብ ፈለማ 3 ደቓይቕ ኣልጋሽ ካብ ኣልዋሲላ ስዒድ ሸቶ ረኺባ ጸወታ ክትቅልሶ ተራእያ። ድሕሪ ሒደት ደቓይቕ ገዛ ባንዳ እውን ተጻዋታይ ሬድዋን መንታይ ዝቐልዓ ኩዕሶ ሸቶ ብምዃና ጸወታ ተመዓራርዩ ቀጸለ። እንተኾነ ኣልጋሽ ቅድሚ ዕረፍቲ ካብ ዮሴፍ ዓንደብርሃን ሸቶ ብምድጋም 2-1 መሪሓ ወጺኣ። ድሕሪ ዕረፍቲ ኣልጋሽ መትሓዚ ተሳኢንዋ ካብቶም ኣቐዲሞም ሸቶ ዘመዝገቡላ ኣባላታ ኣከታቲላ ክልተ ሸቶታት ብምርካባ ነቲ ጸወታ 4-1 ተዓዊታትሉ። ኣልዋሲላ ስዒድ ካብ ኣልጋሽ ድማ ዝበለጸ ተጻዋታይ ናይዚ ግጥም ተባሂሉ። ኣብ መንጎ እተን ታሪኻውያን መተሃላለኽቲ ጋንታታት ዓንሰባን ላሳልን ዝተኻየደ ጸወታ ስዒቡ ዝቐረበ እዩ። ኣብ ቀዳማይ እብረ ዓንሰባውያን ሸቶ ብምምዝጋብ ፈሊማቶ። ካብ ቢንያም ዮናስን ፍትሒ ሓሰበላን ድማ ክልተ ሸቶታት ኣቑጺራ። በንጻሩ ላሳለ ሸቶ ከይረኸበት ንዕረፍቲ ኣምሪሓ። ድሕሪ ዕረፍቲ ንመስመር መጥቃዕታ ኣትሪራቶ ዝነበረት ዓንሰባ ካብ ፍትሒ ሓሰበላ ክልተ፣ ካብ ዘይዳን ሮመዳን ድማ ሓንቲ ሸቶ ወሲኻ ስዕረታ ምቕባል ዝኣበየት ላሳለ ድማ ንመጥቃዕቲ ፈተነታት ኣካይደት። ኣብ መበል 63 ደቂቕ ካብ ኣማን ኣፈወርቂ ካብ ስዕረት ዘየናገፈታ ሸቶ ረኺባ። ብድሕሪ እዚ ዝተወሰኸ ሸቶ ስለ ዘይነበረ ጸወታ ብዓወት ዓንሰባ 5-1 ተዛዚሙ። ጋንታ ዓንሰባ ሻምፒዮን ምዃና ከተረጋግጽ እንከላ ኣብዛ ግጥም ሃትሪክ ዝሰርሐ ተጻዋታይ ፍትሒ ሓሰበላ ዝበለጸ ተጻዋታይ ተረኺሑ። እዚ ከምዚ ኢሉ እንከሎ ግጥማት ናይ ቀዳማይ ዲቪዥን ኩዕሶ እግሪ ከተማ ከረን ኣብቲ ዕለት ውድድር ሰሪዑ ነይሩ። ጋንታ ዳርሰላም ምስ ጋንታ ከረን ጀዲድ ከኣ ተራኺበን። ኣብ ቀዳማይ እብረ ዝኾነ ሸቶ ከይተመዝገቦ እዩ ዝግጥም ተዛዚሙ። ድሕሪ ዕረፍቲ ኣብ ዝቐጸለ ጸወታ ከረን ጀዲድ ብመገዲ ሳሙር ጀብሪል ኣከታቲላ ክልተ ሸቶታት ረኺባ። ጋንታ ዳርሰላም እውን ካብ ዑስማን መሓመድ ዓሊ ሓንቲ ሸቶ ኣቑጺራ። ጸወታ ድማ ብዓወት ጋንታ ከረን ጀዲድ 2-1 ተዛዚሙ። ኣብዛ ጸወታ ሳምር ጀብሪል እዩ ካብ ከረን ጀዲድ ዝበለጸ ተጻዋታይ ተባሂሉ። ኣብ ከተማ ድባርዋ ዝካየድ ዘሎ ሻምፒዮን ቀዳማይ ዲቪዥን ደቂ ተባዕትዮ ዞባ ደቡብ ይቕጽል ኣሎ። ኣብ ከተማ ድባርዋ ዝካየድ ዘሎ ሻምፒዮን ቀዳማይ ዲቪዥን ደቂ ተባዕትዮ ዞባ ደቡብ ውድድራቱ ኣብ ከተማ ድባርዋ ይቕጽል ኣሎ። ብ24 ሰነ ኣብ ዝተኻየዱ ውድድራት ጋንታ ድባርዋ ንጋንታ ማይ ዓይኒ 6 ብ2 ረቲዓታ። ሴም ጎይትኦም ድማ ብሉጽ ተጻዋታይ ናይ ዝግጥም ተጸዊዑ። ቀጺለን ጾሮና ኣንጻር እምኒ ሓይሊ ኣብ ዘካየዶ ጸወታ ጋንታ ጾሮና 4 ብ0 ተዓዊታ። ኣብዛ ግጥም ድማ ሴም ኣማኑኤል ብሉጽ ተጻዋታይ ተረቂሑ። ብ25 ሰነ ጋንታ ድባርዋ ኣንጻር እምኒ ሓይሊ ኣብ ዘካየደቶ ግጥም ድማ ጋንታ ድባርዋ ብገፊሕ 3 ብ0 ተዓዊታ። ኣብዛ ግጥም ድማ ናሆም ብርሃነ ንኻልኣይ ግዜ ብሉጽ ተጻዋታይ ኮይኑ ተጸዊዑ። ቀጺለን ጸወተን ዘካየዳ ማይ ምነ ኣንጻር ማይ ዓይኒ ኮይነን ጋንታ ማይ ምነ ድማ 4 ብ0 ተዓዊታ። ተጻዋታይ ጋንታ ማይ ምነ ፍጹም ሸዋየ ድማ ብሉጽ ተጻዋታይ ኮይኑ ተጸዊዑ። ብ26 ሰነ ኣብ ዝቐጽሉ ውድድራት ድማ ጋንታ ማይ ዓይኒ ምስ እምኒ ሓይሊ ከምኡ እውን ማይ ምነ ምስ ጾሮና ብተመሳሳሊ 2 ብ2 ተፈላለየን። ብፌደሬሽን ኣትሌቲክስ ንኡስ ዞባ ድባርዋ ዝተወደበ ዕዉታት ናይ 100 ሜትሮ ደቂ ተባዕትዮ እዞም ዝስዕቡ እዮም። ቀዳማይ ሜሮን ግርማይ፣ ካልኣይ እሰይ ታደሰ፣ ሳልሳይ ጴጥሮስ ታደሰ። ኣብ 200 ሜትሮ ቀዳማይ ሄኖክ ኣብርሃም፣ ካልኣይ መሓሪ ጠዓመ፣ ሳልሳይ ዮናታን ሚካኤል። ኣብ 400 ሜትሮ ቀዳማይ ኤርምያስ ተኪኤ፣ ካልኣይ ኣታኽልቲ ሳሙኤል፣ ሳልሳይ ኤስረም ወልዱ። ኣብ 800 ሜትሮ ቀዳማይ የማነ ኣማኑኤል፣ ካልኣይ ሞጎስ ተስፋይ፣ ሳልሳይ ኖህ ገብረ ክርስቶስ። ኣብ 1500 ሜትሮ ቀዳማይ ኣብርሃም ተኽለ ሚካኤል፣ ካልኣይ እሰይ ገብረ እግዚኣብሄር፣ ሳልሳይ ሮቤል ዮሃንስ። ኣብ ናይ ደቂ ኣንስትዮ 100 ሜትሮ ቀዳመይቲ ደሴት ፍስሓ ጽዮን፣ ካልኣይቲ ኮኾብ ክፍላይ፣ ሳልሰይቲ ሲልቫና ከበዶም። ኣብ 200 ሜትሮ ቀዳመይቲ ረሃዋ ገብረ መድህን፣ ካልኣይቲ ምሕረት ኣብርሃም፣ ሳልሰይቲ ደሊና ሃብቶም። ኣብ 400 ሜትሮ ቀዳመይቲ ሳሮን ግርማይ፣ ካልኣይቲ ግርማዊት ሙሴ፣ ሳልሰይቲ ድሌት ሚካኤል። ኣብ 800 ሜትሮ ቀዳመይቲ ራሄል ኣልጋ ወራሽ፣ ካልኣይቲ ኣራንሺ ተኽሉ። ኣብ 1500 ሜትሮ ቀዳመይቲ ኮኾብ በረኸት፣ ካልኣይቲ ምጽላል ክፍለ ማርያም፣ ሳልሰይቲ ዲቮራ ዳዊት። ኣብ 3000 ሜትሮ ቀዳመይቲ ዮሃና ክፍላይ፣ ካልኣይቲ ዳህላክ የማነ፣ ሳልሰይቲ ዮዲት ሰመረ። ብፌደሬሽን ኣትሌቲክስ ንኡስ ዞባ ሃማማተኤ ንኡስ ዞባ ዝተወደበ ጋንታታት ኩዕሶ እግሪ፣ ኩዕሶ መርበብ፣ ቢላርዶ ውድድራት ብምስራዕ ብ26 ሰነ ውድድራቱ ዛዚሙ። ኣብ ኩዕሶ እግሪ ቀዳመይቲ ጋንታ ምምሕዳር ንኡስ ዞባ ድባርዋ፣ ካልኣይቲ ሚኒስትሪ ትምህርቲ፣ ሳልሰይቲ ጋንታ መኸተ። ኣብ ኩዕሶ መርበብ ቀዳመይቲ ጋንታ ሚኒስትሪ ትምህርቲ፣ ካልኣይቲ ዓዲ በዝሓንስ፣ ሳልሰይቲ ጋንታ መኸተ። ኣብ ናይ ቢላርዶ ዝተኻየደ ውድድራት ብውልቂ ፊሊሞን መዓሾ ምምሕዳር ንኡስ ዞባ ድባርዋ፣ ካልኣይ ሃብቶም ሰመረ መደበር ፖሊስ፣ ሳልሳይ ቢንያም መለስ ሚኒስትሪ ትምህርቲ። ብፌደሬሽን ኩዕሶ መርበብ ኣብ ዝተኻየዱ ውድድራት ድማ ካብ ናይ ደቂ ተባዕትዮ ዕዉታት ጋንታታት ቀዳመይቲ ጋንታ ኣድማር፣ ካልኣይቲ ጋንታ ሓልሓል፣ ሳልሰይቲ ጋንታ ላምዛ። ኣብ ናይ ደቂ ኣንስትዮ ቀዳመይቲ ጋንታ ሓድነት፣ ካልኣይቲ ጋንታ ሰላም፣ ሳልሰይቲ ጋንታ ሓልሓል ብምዃን ተዓዊተን። ኣብ ከተማ ዓዲ ቀይሕ ዝተፈላለዩ ስፖርታዊ ውድድራት ይካየድ ኣሎ። ኣብ ከተማ ዓዲ ቀይሕ ክካየድ ዝጸንሐ ውድድራት ስፖርት ኩዕሶ ሰኪዔት ተዛዚሙ። ብሽክለታን ውድድራት ኩዕሶ እግርን ደቂ ኣንስትዮ ድማ ፈሊሞም። ኣብ ኩዕሶ እግሪ ደቂ ኣንስትዮ ብ22 ሰነ ዝፈለመ ኮይኑ፣ እዚ ኣብ መንጎ ኣርባዕተ ምምሕዳራት ከባቢ ሓይነባ፣ ሕሽመለ፣ ሃዳሙን ዕናቡርን ኣብዚ ዕለት ዝነበረ ጸወታ ምስ እንዕዘብ ድማ፣ መጀመርያ ጸወተን ዘካየዳ ምምሕዳር ሓይነባ ኣንጻር ሕሽመለ ኮይነን፣ ሓይነባ ድማ 3 ብ0 ተዓዊታ። ኣብ ካልኣይ እብረ ጸወታ ድማ ዑናቡር ምስ ሃዳሙ፣ ዑናቡር 5 ብ0 ተዓዊታ። 27 ሰነ ድማ ኣብ ናይ ደቂ ኣንስትዮ ጋንታ ሓይነባ ንጋንታ ዑናቡር 3 ብ0፣ ጋንታ ሕሽመለ ምስ ጋንታ ሃዳሙ 4 ብ0፣ ኣብ 28 ሰነ ደቂ ተባዕትዮ ሓይነባ ምስ ዑናቡር 2 ብ2፣ ሃዳሙ ድማ ምስ ሕሽመለ 1 ብ0 ተዓዊታ። ኣብ ናይ 29 ሰነ ውድድራቱ ድማ ሃዳሙ ኣንጻር ሕሽመለ ማዕረ 3 ብ3 ተፈላለየን። ጋንታ ሓይነባ ድማ ንዑናቡር 2 ብ1 ብዝኾነ ውጽኢት ስዒራታ። ኣብ ናይ ኩዕሶ ሰኪዔት ድማ እቲ ንሰለስተ መዓልታት ዝተኻየደ ውድድራት ብ25 ሰነ ተዛዚሙ። ኣብ መዛዘሚ ዝተረኸባ ጋንታታት ደቂ ኣንስትዮ 0-1 ምስ 0-2 ኮይነን፣ ጋንታ 0-2 ድማ 26 ብ17 ን0-1 ስዒራታ። ኣብ ናይ ደቂ ተባዕትዮ ጋንታ ክንፊ ንጋንታ ሰላም 64 ብ45፣ ጋንታ ዊነር ምስ ጋንታ ጽምዶ ኣብ ዘካየዱ ድማ ማዕረ 68 ብ68 ተፈላለየን። ብውህሉል ነጥቢ ድማ ኣብ ናይ ሰለስተ መዓልቲ ፍጻመ ቀዳመይቲ ጋንታ ዊነር፣ ካልኣይቲ ጋንታ ክንፊ፣ ሳልሰይቲ ጋንታ ሰላም። ኣብ ቅድድም ብሽክለታ ንኣርባዕተ ሰናብቲ ብስሩዕ ዝኸደ ውድድራት ሰንበት 29 ሰነ ተዛዚሞም። ኣብ ውጽኢቱ ድማ ኣብ ናይ ንኣሽቱ ቀዳማይ ሄኖስ ኣማኑኤል፣ ካልኣይ ናኦድ ኣታኽልቲ፣ ሳልሳይ ዓደል እስማዒል። ኣብ ማእከሎት ቀዳማይ ላሜክ ሳሙኤል ሃዳሙ፣ ካልኣይ እሙን ተስፋይ ሃዳሙ፣ ሳልሳይ ኣምባሳጀር ዘርእሰናይ ካብ ዑናቡር። ኣብ ቀዳማይ ዲቪዥን ኣብ ናይ መንጎ ቅጽበታዊ ውድድር ቀዳማይ ኣቤል ተስፋይ ሃዳሙ፣ ካልኣይ ሜሮን ፍሳይ ሃዳሙ፣ ሳልሳይ መትከል ሰለሙን ሕሽመለ። ኣብ መዛዘሚ ድማ ቀዳማይ ናታን ኣማኑኤል ብውልቂ፣ ካልኣይ ዳንኤል ግርማይ ሕሽመለ፣ ሳልሳይ ሓበን ካሕሳይ ዑናቡር፣ ራብዓይ ሜሮን ፍሳይ ሃዳሙ፣ ሓምሻይ ዘርእሰናይ ተስፋ ሚካኤል ሃዳሙ። ኣብ ናይ ደቂ ኣንስትዮ ቀዳመይቲ ዘቢብ ተስፋ ጋብር፣ ካልኣይቲ ድማ ኤልዳና ክብሮም ብምዃን ውድድራተን ዛዚመን። ኣብ ከተማ ከረን ክለብ ታይኮንዶ መበል 30 ዓመታ ጸንቢላ። ኣብ 1995 ኣብ ትሕቲ ጽላል ሃማመተኤ ኣብ ከረን ዝተመስረተት ክለብ ታይኮንዶ፣ ታይኮንዶ ንስነ ምግባር፣ ጥዕና፣ ንርእሰ ተኣማንነት፣ ብልሕን ኣብ ትሕቲ ዝብል ቴማ መበል 30 ዓመት ምስረታ ጸንቢላ። ሓላፊ ሃማመተኤ ዞባ ዓንሰባ መንእሰይ ኣዛዚ በረኸት ኣብ ዘስምዖ ቃል፣ ቀንዲ ዕላማ ምምስራት ክለብ ታይኮንዶ መንእሰያት ብኣካላዊ ጥንካረ ክህነጹን ብብሉጽ ስነ ምግባር ክኹስኮሱን ምዃኑ ብምሕባር፣ ኣብ ዝሓለፉ 30 ዓመታት ብርክት ዝበሉ መንእሰያት በዚ መንገዲ ከም ዘሰልጠነት ሓቢሩ። ታይኮንዶ ሓደ ካብ ዓይነታት ስፖርት ምዃኑ ዝሓበረ መንእሰይ ኣዛዚ፣ መንእሰያት ኣብዚ ዓውዲ ዝሳተፍሉ ባይታ ንምፍጣርን ቀጻልነት ናይዚ ክለብን ብዝሓየለ ክስራሕ ብምዝኽኻር፣ ንኹሎም ኣሰልጠንትን ኣለይትን ምስጋንኡ ገሊጹ። ኣቦ ወንበር ኮሚቴ ክለብ ታይኮንዶ ማስተር ኣልኬር ሮሞዳን ብወገኑ፣ ኣብ ከረን ዝፈለመት ክለብ ታይኮንዶ ኣብዚ እዋን ኣብ ንኡሳን ዞባታት ሓጋዝ፣ ዓተከሌዛንን ተኣታትዩ ምህላው ብምሕባር፣ ታይኮንዶ መንእሰያት ካብ ሕማቕ ወልፍታት ነጻ ክኾኑን ብስነ ምግባር ክዓብዩን ዝገብር ስለ ዝኾነ፣ ወለድን ኣለይትን ደቆም ኣብ ከምዚ ዝበለ ስፖርት ክሳተፉ ጸዊዑ። ኣብቲ ናይ ዝኽሪ ኣጋጣሚ ካብ ንኡሳን ዞባታት ሓጋዝን ኣስመራን ዝመጹ ኣባላት ክለብ ታይኮንዶ ንብሉጻት ኣባላትን ኣሰልጠንቲ መምሃራንን ናይ መዳልያን ወረቐት ምስክርን ካብ ኢድ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳን ኣቦ ወንበር ሃማመተኤ ኣቶ ሳልሕ ኣሕመዲንን ተዓዲሎም። ክለብ ታይኮንዶ ዞባ ዓንሰባ ኣብዚ እዋን እዚ ሓሙሽተ ደቂ ኣንስትዮ ዝርከብዎም 70 ኣባላት ሓቒፋ ዘላ ኮይና፣ ካብ ትምስረት ድማ 6,000 ዝኣኽሉ መንእሰያት ኣፍርያ ምህላዋ ይፍለጥ። ብፌደሬሽን ኩዕሶ እግሪ ዞባ ጋሽ ባርካ ዝተወደበ ሻምፒዮን ኩዕሶ እግሪ ናይቲ ዞባ ብወግዒ ፈሊሙ። ብፌደሬሽን ኩዕሶ እግሪ ዞባ ጋሽ ባርካ ኣብ መንጎ ክለባት ናይ ንኡሳን ዞባታት ሎጎ ዓንሰባ፣ ሞልቂ፣ ሻምብቆ፣ ላዕላይ ጋሽን ሞጎሎን ዝተወደበ ሻምፒዮን ዞባ ጋሽ ባርካ ደረጃ ቢ ብውዑዕ መንፈስ ኣብ ከተማ ባረንቱ ፈሊሙ። ኣብቲ ኣብ መፈለምታ ዕለት ኣብ መንጎ ክለባት ሻምብቆን ላዕላይ ጋሽን ኣብ ሜዳ ከተማ ባረንቱ ኣብ ዝተኻየደ ግጥም፣ ክልቲኤን ክለባት ስፖርታዊ ጭውነት ዘንጸባረቐ ጸወታ እየን ኣካይደን። ኣብ መወዳእታ ክልቲኤን ክለባት ድማ ማዕረ 1 ብ1 ተፈላልየን። ኣብ መንጎ ጋንታታት ሞልቅን ሎጎ ዓንሰባን ኣብ ዝተኻየደ ግጥም ድማ ጋንታ ሞልቂ ብገፊሕ 5-0 ተዓዊታ። ኣድሓኖም ተስፋዝጊ ካብ ጋንታ ሞልቂ ድማ ብሉጽ ተጻዋታይ ናይዚ ግጥም ተጸዊዑ። ቀጺለን ንሜዳ ዝኣተዋ ክለባት ሞጎሎን ሎጎ ዓንሰባን እየን ጸወተን ኣካይደን። ጋንታ ሞጎሎ ድማ ኣብዚ ግጥም 2-0 ተዓዊታ። ኣብዚ ግጥም ድማ ነስረዲን ፈረጅ ካብ ጋንታ ሞጎሎ ብሉጽ ተጻዋታይ ናይቲ ግጥም ኮይኑ ተጸዊዑ። ግጥማት ኩዕሶ እግሪ ገዳይም ስፖርታውያን ተዛዚሙ። ብምኽንያት መዓልቲ ናጽነት ኤርትራ ንኣስታት ክልተ ኣዋርሕ ክካየድ ዝጸንሐ ግጥማት ኩዕሶ እግሪ ገዳይም ጋንታታት ደቂ ተባዕትዮን ደቂ ኣንስትዮን ዝሓለፈ ቀዳም ኣብ ሜዳ ካምፖ ቺቾሮ ብዙሓት ኣፍቀርቲ ስፖርት ዕዱማት ኣጋይሽ ኣብ ዝተረኽብሉ ብኽብ ዝበለ ድምቀት ተዛዚሙ። ኣብቲ ዕለት ፈለማ ውድድር ዝተሰርዓለን ገዳይም ተጻወቲ ኩዕሶ እግሪ ጋንታታት ፍቕርን ሕውነትን እየን ነይረን። ኣብቲ ጸወታ ምስ ንምለስ ብቴክኒክን ክእለትን ዝበሰላ ተጻወቲ ሓያል መሳጥን ምንቅስቓስ እየን ኣንጸባሪቐን። ጋንታ ፍቕሪ ካብ ተጻዋቲታ ሃገር ሓጎስ ሸቶ ረኺባ ንዕረፍቲ ድማ 1-0 መሪሓ። ድሕሪ ዕረፍቲ ኣብ ዝቐጸለ ጸወታ መበል 33 ደቂቕ ኣርሴማ ሚካኤል ካብ ጋንታ ሕውነት ሸቶ ብምዝጋብ ንጋንታ ኣመዓራርያ። እንተኾነ ግን ድሕሪ 4 ደቓይቕ ጋንታ ፍቕሪ መገዲ ማርታ ተወልደ ሸቶ ብምርካብ እቲ ጸወታ ብዓወታ 2-1 ተዛዚሙ። ቀጺለን ሜዳ ዝወረዳ ድማ ናይ ደቂ ተባዕትዮ ጋንታታት ኣልታሕሪርን ቺፖሊኒን እየን ነይረን። እቲ ዝሑል ምንቅስቓስ ዝተረኣዮ ጸወታ ድማ ንዕረፍቲ ብዘይ ሸቶ እዩ ተዛዚሙ። ድሕሪ ዕረፍቲ ኣብ ዝቐጸለ ጸወታ ግን ኣልታሕሪር መገዲ ሂላል ሓምድ ኣብ መበል 39 ደቂቕ ሸቶ ረኺባ፣ እቲ ግጥም ድማ ብዓወት ኣልታሕሪር 1-0 ተዛዘመ። ሙሴ ብርሃነ ድማ ብሉጽ ተጻዋታይ ተባሂሉ። ስዒበን ሜዳ ዝወረዳ ጋንታታት ሜሎቶን ኤልፓን እየን ነይረን። ጸወታ ቅድሚ ምጅማሩ ናይ ቅድም ተጻወቲ ጋንታ ኤልፓ ኣብ ዝተፈላለያ ወጻኢ ሃገራት ዝቕመጡ ነዛ ጋንታ ሙሉእ ዕጥቂ ኣበርኪቶምላ። ኣብቲ ግጥም ምስ ንለስ ድማ ጋንታ ሜሎቶ ዓብላልነታ ብምርኣይ መበል 34 35 ደቓይቕ ብመገዲ ገብሮ መዓሾ ሸቶ ረኺባ፣ ከምኡ ድማ መበል 38 ደቂቕ መገዲ ቢንያም ሙልጌታ ሳልሰይ ሸቶ ብምውሳኽ እቲ ጸወታ ብመሪሕነታ 3-0 ንዕረፍቲ መሪሓ ወጺኣ። ድሕሪ ዕረፍቲ ኣብ ዝቐጸለ ጸወታ እውን ሜሎቲ ኣብ መበል 53 ደቂቕ ብሚካኤል ሃብተ ፓቸ ሸቶ ብምውሳኻ ብገፊሕ 4-0 ተዓዊታ። ቢንያም ሙልጌታ ድማ ብሉጽ ተጻዋታይ ተባሂሉ። ከምኡ ድማ ጋንታታት ገዳይም ተጻወቲ ደቂ ኣንስትዮ ወርቂ መዳልያን መተባብዒ 1,000 ናቕፋን ክወሃብ እንከሎ፣ ኮኾብ ኣመዝጋቢ ሸቶ ናይ ሜሎቲ ቢንያም ሙልጌታ ንእሽተይ ዋንጫን ወርቂ መዳልያን፣ ናይ ጠባይ ተሸላሚት ድማ ጋንታ ሜሎቲ ብምዃን ዋንጫ ተሸሊማ። ኣብ ዝተኻየደ ውድድር ድማ ቀዳመይቲ ሜሎቲ ዓባይ ዋንጫ ወርቂ መዳልያ 3,000 ናቕፋ፣ ካልኣይቲ ኣልታሕሪር ብሩር መዳልያ 2,000 ናቕፋን ሳልሰይቲ ቺፖሊኒ ነሓስ መዳልያን 1,000 ናቕፋን ተሸሊመን። ዝተዳለወለን ሽልማት ድማ ካብ ኢድ ዝተፈላለዩ ሓለፍትን ዕዱማትን ተቐቢለን። ኣብ መዛዘሚ ድማ ኣቦ ወንበር ኮሚተ ገዳይም ተጻወቲ ኣቶ መሓሪ ፍስሃየ ኣብ ዘቕረቦ ሓጺር ጸብጻብ፣ እዚ ዝተኻየደ ውድድር ዕላምኡ ዋንጫ ምውሳድ ዘይኮነ፣ ስፖርት ንጥዕናን ፍቕርን ሕውነትን ምዃኑ ብምጥቃስ፣ ሕሉፍ ተመክሮ ገዳይም ተጻወቲ ንተካእቲ ወለዶ ዘሰጋግሩሉ መደብ ከም ዝኾነ ድሕሪ ምብራህ፣ ንቐጻሊ ብዝበለጸ ኣወዳድባ ክስርሓሉ ምዃኑ ገሊጾም። ሻምፒዮን ግጥማት ኩዕሶ መርበብ ዞባ ማእከል ኣብ ዝሓለፉ መዓልታት ቀጺሎም ተኻይዶም። ፈደሬሽን ኩዕሶ መርበብ ዞባ ማእከል ዝሓለፈ ሰሙን እውን ዝተፈላለዩ ውድድራቱ ቀጺሉ ነይሩ። እዚ ዝሓለፈ ሓሙስ ኣብ ዝተኻየደሉ ናይ ቀዳማይ ዲቪዥን ዝርከባ ጋንታታት ደቂ ተባዕትዮ ከምኡ ድማ ናይ ካልኣይ እግሪ ጸወተን እየን ኣካይደን። ኣብ ዝተኻየደ ጸወታታት ድማ ኢራብ ኣብ ልዕሊ ተስፋ 25 ብ22፣ 25 ብ19 ከምኡ ድማ 25 ብ12 ብዝኾነ ውጽኢት 3-0 ተዓዊታ። ቀጺሉ ዝተኻየደ ጸወታ ድማ ናይ ካልኣይ ዲቪዥን ኮይኑ ጋንታታት ሰሊና ኣብ ልዕሊ ንስሪ ከምኡ ድማ ጋንታ ክንፈ ኣብ ልዕሊ ጋንታ ድያ ብተመሳሳሊ ውጽኢት 2 ብ1 ክዕወታ እንከለዋ፣ ጋንታ ሕውነት ንጋንታ ሰሊና 2-0 ብዝኾነ ውጽኢት ቀጺዓ። ብቐዳም ኣብ ዝተኻየዱ ጸወታታት ድማ ናይ ቀዳማይ ዲቪዥን ጋንታታት ሓሬናን ሓይሊ ኣየርን እየን ገጢመን። ኣብዚ ህልኽ ዝተራእዮን ተዓዘብቲ ዝማረኸን ጸወታ ኣብ ኣሰልጣኒ ጸጋይን ሓለቓ ጋንታ ሰናይ ይርጋን እትእለ ጋንታ ሓይሊ ኣየር ኣብ ቀዳማይን ካልኣይን ሴት 25 ብ17 ከምኡ ድማ 25 ብ19 ንጸወታ መሪሖም ናብ ሳልሰይቲ ሴት እዮም ኣትዮም። ድሒሮም ዝተበራበሩ ጋንታ ሓሬና ግን በቲ ሓያል ኣጥቃዒኦም ኣምባሳደር ጎይቶም እናተመርሑ ኣከታቲሎም 25 ብ15፣ 25 ብ22 ከምኡ ድማ 16 ብ12 ብምዕዋት ነቲ ጸወታ ካብ ድሕሪት ተበጊሶም 3 ብ2 ተዓዊቶም። ኣብ ናይ ካልኣይ ዲቪዥን ጋንታታት ድያ ንሰሊና ባሕቲ መስከረም ንጋላ ነፍሒ፣ ክንፊ ድማ ንኣዳል ብተመሳሳሊ 2-0 ተዓዊተን ኣለን። ብሰንበት ኣብ ዝተኻየደ ጸወታ ድማ ናይ ቀዳማይ ዲቪዥን ጋንታታት ኢራብን ሰላምን እየን ግጥመን ኣካይደን። ጋንታ ኢራብ ድማ ኣብ ልዕሊ ጋንታ ሰላም 25 ብ16፣ 25 ብ18 ከምኡ ድማ 25 ብ12 ብዝኾነ ውጽኢት 3-0 ክትዕወት፣ ኣብ ናይ ካልኣይ ዲቪዥን ጋንታታት ደንበ ሰምበል ንዕዳጋ ሓሙስ፣ ባሕቲ መስከረም ንናትና፣ ንስሪ ንማስተርን ብተመሳሳሊ 2-0 ተዓዊተን ኣለን። ፈደሬሽን ኩዕሶ መርበብ ዞባ ማእከል ዝመጽእ ረቡዕን ቀዳምን ሰንበትን ብናይ ቀዳማይ፣ ካልኣይን ሳልሳይን ዲቪዥናት ውድድራቱ ክቕጽል ምዃኑ ኣብ ዝለኣኸልና ሓበሬታ ኣፍሊጡ። ሻምፒዮን ኩዕሶ ሰኪዔት ዞባ ጋሽ ባርካ ብወግዒ ፈሊሞም። ሻምፒዮን ኩዕሶ ሰኪዔት ዞባ ጋሽ ባርካ ብመንጎ ኣርባዕተ ጋንታታት ናይ ንኡስ ዞባታት ባረንቱ፣ ኣቑርደት፣ ሃይኮታን ተሰነይን ብክልቲኡ ጾታ ብውዕዉዕ መንፈስ ኣብ ከተማ ባረንቱ ጀሚሩ። ኣብቲ መፈለምታ ዕለት ውድድር ኣብ መንጎ ጋንታታት ባረንቱን ኣቑርደትን ናይ ደቂ ኣንስትዮ ዝተኻየደ ውድድር ጋንታ ባረንቱ 40 ብ 27 ክትዕወት እንከላ ቀጺለን ኣብ መንጎ ባረንቱን ኣቑርደትን ናይ ደቂ ተባዕትዮ ኣብ ዝተኻየደ ጸወታ ድማ ባረንቱ 57 ብ 55 ዝኾነ ብጸቢብ ውጽኢት ንኣቑርደት ረቲዓ። ኣብ መንጎ ጋንታታት ተሰነይን ሃይኮታን ዝተኻየደ ናይ ደቂ ተባዕትዮ ጸወታ ድማ ተሰነይ ኣብ ልዕሊ መጋጥምታ 74 ብ 29 ዝኾነ ውጽኢት ክትዕወት፣ ኣብ መንጎ ሃይኮታን ተሰነይን ናይ ደቂ ኣንስትዮ ኣብ ዝተኻየደ ውድድር ድማ ሃይኮታ 23 ብ 21 ረቲዓ። ቀጺለን ጋንታታት ኣቑርደትን ሃይኮታን ብናይ ደቂ ኣንስትዮ ኣብ ዘካየዶ ጸወታ ኣቑርደት 43 ብ 27 ክትዕወት፣ ኣብ መንጎ ባረንቱን ተሰነይን ብናይ ደቂ ተባዕትዮ ዝቐጸለ ጸወታ ድማ ባረንቱ 70 ብ 52 ስዒራ። ኣብ መንጎ ጋንታታት ኣቑርደትን ሃይኮታን ናይ ደቂ ተባዕትዮ ኣብ ዝተኻየደ ውድድር ኣቑርደት 50 ብ 49 ዝኾነ ውጽኢት ክትዕወት፣ ቀጺሉ ኣብ መንጎ ጋንታታት ባረንቱን ተሰነይን ዝተኻየደ ናይ ደቂ ኣንስትዮ ጸወታ ድማ ባረንቱ 41 ብ 19 ተዓዊታ። ኣብቲ ንሓሙሽተ መዓልታት ዝቕጽል ሻምፒዮን ኩዕሶ ሰኪዔት ዞባ ጋሽ ባርካ ጋንታ ንኡስ ዞባ ጎልጅ ክትሳተፍ ዕድመ እኳ እንተቐረበላ፣ ኣብ መወዳእታ ሰዓት ብዘይተፈልጠ ምኽንያት ኣብቲ ውድድር ከም ዘይትሳተፍ ፕረዚደንት ፌደሬሽን ኩዕሶ ሰኪዔት ዞባ ጋሽ ባርካ መምህር ሚካኤል ተወልደ ሓቢሩ። ሻምፒዮን ክለባት ዓለም ብናይ ወዲቕካ ምሕላፍ ግጥማቶም ቀጺሎም። እምበኣርከ ዝኸበርኩም ተኸታተልቲ፣ ናይ ሎሚ ሰሙን ትሕዝቶና ኣብዚ ዛዚምና ኣሎና። ዝመጽእ ሰሙን ብዝተፈለየ ትሕዝቶ ክሳብ ንምለሰኩም ሰናይ ቅነ።